سلام تخطتلتي مدب يوتيوب channel سينما سمرة نلوم زبلنا مدبات حزنا مسئنا لنا مكتتالكم بخبرنا عدم تسفو متى حزيلهم زركوبي إيرتراوان تقرادمتي أبتع إسران كلتن حملة زفلمت تورلاتا بيلتاليون نايز عامة زي ساتفخم زلو تحبيرهم أفعل ميتي ناي مدالوي ناي كرونومتر أستورغاست أنجدت ناي كلتا نتبشدشتا كيلومتر ناي كلب قاموغا ليوانا كلتشان عسرت شوعاتن فرولاتين كازهون اسبانيا وانجل فين تسابانيغا نوددورو بسلسة ساعتن عسران سلستن دقايقن قدام يكونو كزازمون كلو إيرتراويا قوب دبساي ناي كلب سنتر موديال دو سايكلزم دما بسالسان شدشتن كالي تبليتو مبل سمانيان سلستن ترتحيزيوم تمال سولوس عاب زقطلت عاب كبابي بلاتيرنا كساب فانجالنا استسلقت ناي 110 كيلومتر قدام ماي مدرخ أنجل فينتس بخلت ساعتن 26 دقيقة 39 سكند قدام يكونوا كعوتن كله إيرتراوان تقررمتي يقوب دبساين محار تسفاسين دما مبلغ 4,520 درجة محزم زبط حنات صبصبا رديوم إذ وددر قدام 27 حملة كزاز محانو دما بتوساق تحبيروم نايلومي عسرت شوعات مدرخ تور دي فرانس كاب زحالف مدرخات قورف فوز زبلت كوينا غريبا باز مسرت ناي شوكوات قرارمت كخص بلا خمس غلو كاف لمانايت وددرات حيزو تنتانتات نيروم يخون امبرز نبر كونتات اير 36 ديجري سنتيغراد يعقم بمنبارو نت قرارمت كمچ زخلاي نبرن بز مسارات كافل مانايت ودرات حيزوم كمولكو زمروصو إيرتراوينات نقل برهانة بلجيماويان تيم ويلسون توماس دينغتن فرنساويان يوان أفدوغن توني غالبين كومون بول بارسلين دنماركاوي ماد شميت سويزرلانداوي ميكائيل شال أوسترالياوي سايمون كلارك زركبهم قدامي تقوجيله جيزي كيوسرت تفليت باز مسرد دما مس دحرويتي عباي ጉጅለ ዝነበሮም ፍልሊ ካብ ግዜ ናብ ግዜ ብምግፋሕ ንውድድር ክቕልስዎ ጀመሩም ዳርጋ ንዝበዝሕ ኪሎሜትራት ድማ እቶም ካብ ዓባይ ጉጅለ ዝተፈንጨሉ ከም በዓል ቦሰን ሃገን ቫን አቨርማት ኮስታ ይሪዩ ማቲው ትሬንቲን ጂዛ ሄርዳን ቶም ሱክሊን ላንገር ጌቫርድ ስቴክ ቤንኪንግን ዝኣመሰሉ ናይ ዝተፈላለየ ጋንታ ተቐዳደምቲ ተጸምበርዎም ኣብ ከም ዝህሞት ድማ ኣዝዩ ከቢድ ዝናብ ሃሪሞም ወላ እኳ ተዝሃርም ዝነበረ ማይ ኣሽንኳይ ኣብ ብሽክለታ ተወጢሕካ ኣብ መኪና ኮንካውን ክትጓዓዝ ዘይጥዕም ነበረም ይኹን እምበር ናብ ጫፍ ሕንጻጽ ዓወት ጥራይ ዘማዕድው ዝነበሩ ተቐዳድምቲ በቲ ጸጸኒሑ ዝጭፍጭፎም ዝነበረ ዝናብ ክረምቲ ከይተገደሱ ንውድድሮም ደኣ ንኺሶም ኣብ ምክያ ተጸመዱ ሽሑካ ፍጥነቶም እንተዘይቀነሱ ኣብ ካልኣይ ጉጅለ ዝነበረት ግን ንኸተርክቦም ብዙሕ ጽዒራ ከም ውፅኢት ድማ ኣርኪባቶም ድኻም ክስማዓ ዝጀመረ መራሒት ናይ ውድድር ሓሓሊፋ ናይ ምምላቕ ፈተነታት ይረኣያ ነይሩ ካብ ቁፅፅር ወፃኢ ዝሃደመ ተቐዳዳማይ ግን ኣይተረኽበን بخمس استقلت أبز قعزلو زنورهم مدما وددر كزازم ناي 30 كيلومتر تراي ترفهم أبتو سخنت بيزهوبا بوتاتات كود دلاروشتا تشل دي راسنتيلن مسك قداموت 5 تقدادمتي زنبر إيرتراو تقدادماي كلب كوفيدس ناتنا البرهان دحر جزيس بأسلطاني بزموصو تأزاز مسارت زلحات كبلي ترايوم أمودات استقبر فولاتا دما دحيرو زوصلقت قدادماي كلب ميشلتن سكوت زخونه إيطالياوي ماتيو ترينتين نتي كابون دوغارد كساب غاب زرقح زنبره ناي 200 كيلومتر صنكر وددر فصيموم بحافش دما ابز كساب حجي تخايد زولو 17 مدرخات مبل 106 تور دي فرانس تقدادماي كوكستيب فرنساوي جوليان على فيليب ب69 ساعات 39 دقائق 16 كاليتن نبيچا ناي كبر ماليو اير فرنزولوم بتمساسالي بيتر ساغانون بزاكبو 309 نتبي نقط علامه ابزبانو ايورنن أبزن إلى مودر إسبانيا وتقدر كلب أستانا لويس ليون سانشيزن فرنسا وتقدر كلب تيم سوا بزغنا كاسبول أمودر كركوب كم زي قالوا زبز حن حبريتا أنا تشيرم سنبت زازم تور دي فرانس صباح بناي مبل 10 شموت مدرخ وددر كقلص اليوم إذا خمزيلون كله إيرتراوي بروفيشنال تقدر بايك إيد مخسب دبساي لومي باقو 10 مدرخ أبز سلاسل تركون كايلك مبل 20 سلسن ترتب محزن وددر زازي ملوم أبزا كاب دينجانك سابوي ويت بتصح زنبرت ناي 116 كيلومتر مدرخ إيطاليوي أندريا غوردينيو بخلطة ساعة 28 دقائق 33 كاليتن تعويتوم سمين لندناويان كلبات أرسنالن توتنهامن ننويح زخده ناي درب صلئن متهللخن كم زلون يزغلط
በብእዋኑ ተጻወተን ደገፍተንን ናብ መራኸቢ ብዙሃን ብምቕራብ ብስዕረት ሓድሕድ ከባጭ ምርኣይ ንበሩ እዮም ነዚ ዘራጉድ ድማ ኣብዚ ክራማት ምስጋንቱ ኣርሰናል ኣብ ኣሜሪካ ቅድመ ምድላዋት ዘካይድ ዘሎ ተኸላኻላይ ሮብ ሆልዲን ኣብ ማልያ ቶተንሃም ፌርማ ከቐምጠሉ ንዝሓተቶ ደጋፊ ፒርኡ ክመልሰሉ ተራእዩ ሆልዲን ፌርምኡ ክጽሕፍ ፒርኡ ኣዋዲድ እኳ እንተነበረ ዝፍርመላ ዝነበረ ማልያ ናይ ቶተንሃም ምዃና ብዝረኣየ ግን ነቲ ደጋፊ ክመልሰሉ እዩ ተራእዩ ኣብ ኮባ ኣሜሪካ ምስ ሃገሩ ኣርጀንቲና ንሳልሳይ ደረጃ ኣንጻር ቺለ ኣብ ዝተኻየደ ጸወታ ብቐይሕ ካርድ ድሕሪ ምብርሩ ነቲ ውድድር ብልሽው ክብል ዝጸረፈ ኣርጀንቲናዊ ሊዮነል መሲ $1,500 ክቕጻዕ ብፌደሬሽን ኩዕሶ እግሪ ደቡብ ኣሜሪካ ተወሲኑሉ ኣብቲ እዋን እዚ ውድድር ብራዚል ክትዕወተሉ ዝተሰርዐዩ ክብል እውን ብነድሪ ዝተዛረበ ሜሲ ነቲ ኮንፌደሬሽን ብወግዒ የቕሬታ ከም ዝሓተተ እዩ ዝግለጽ ሜሲ በታ ዝወሰዳ ቀያሕ ካርድ ንሓንቲ ጸወታ ከም ዘበክሩ ተፈሊጡሎም ሪያል ማድሪድ ኣብ ግጥማት ኢንተርናሽናል ቻምፒየንስ ካፕ ኣብ ልዕሊ ኣርሰናል ዓወት ከተመዝግበይል ዝለዓለ ተራ ተጻዊቱ ኣብቲ ትማለይቲ ዝተኻየደ ግጥም ኣርሰናል ቅድሚ ዕረፍቲ ካብ ፍጹም ቅላዕ ላኬዜትን ኣቡሜያንግን ብዝረኸበተን ሸቶታት እያ ኣፍ ልባ ነፊሓ ንዕረፍቲ ወፅያ ድሕሪ ዕረፍቲ ፈረንሳዊ ኣሰልጣኒ ዜነዲን ዚዳን ሒዝዎ ዝነበረ ስልቲ ጸወታን ተጻወትን ከም ዘየዋፅዎ ብኣጋበ ምግንዛቡ ነቲ ኣብታ ጋንታ ከም ዘየድሊ ዝገልጸ ዘሎ ናይ ክንፊ ተጻዋታይ ጋረዝ ቤል ተኪኡ ብምእታው ሓንቲ ካብቲ ዌልሳዊ ካልአይቲ ድማ ማዕረ እትገብሮም ብመገዲ ኣሰንሲዮ ድማ ብምውሳኽ ሪያል ማድሪድ ክትመዓራር ካለት ብኡ መሰረት ድማ ብመጠኑ ተረጋግኡ ድሕሪ ዘን ዝተጠቕሳ ሸቶታት ካብ ፈተና ሓሊፋ ዝተመዝገበ ሸቶ ብዘይምንባሩ ናብ ቅላዕ መቕጻዕቲ ከምርሓ ግድነት ነይሩ ኣብዚ ናይ ሞትን ሕየትን ግዜ ሓላዊ ልዳት ሪያል ማድሪድ ቲቤት ኮርታኣ ዘይተንበርክኽናቱ ኣርያ ሓሊፉ በዚ መሰረት ድማ እንግሊዛዊት ኣርሴናል 3 ሸቶ ኣብ ሰኪዐት ክትጽምበራ ብምሽጋራ እቲ ግጥም ብዓወት ማድሪድ 3-2 ተዛዚሙ ይኹን እምበር ኣብቲ ግጥም ቅድሚ ዕረፍቲ ናቾ ኩዕሶ ኣብ ውሽጢ ከባቢ ልዳት ጋንትኡ ኩዕሶ ኢዱ ብምሓዙ ኣደዳ ቀይሕ ክኸውን እንከሎ ብተመሳሳሊ ኣርሰናል ንሶቅራጦስ ብክልተ ብጫ ካርድ ካብ ሜዳ ስኢናቶ እያ ክልቲአን ጋንታታት ድማ ንሙሉእ ጾታን ብ10 ተጻወተን ወዲአንኦም ልዕሊ ኩሉ ኣዛራብ ዜና ናይቲ ግጥም ኮይኑ ዘሎ ዜነዲን ዚዳን ክብሩ ክዕቅብ ዘኽእሉ ጋረዝ ቤል ዘርኣዮ ድንቂ ጸወታ ፍሉይ ባህታን ዝመልስን ምንባር እዩ ድሕሪ እቲ ግጥም ንተጻወቱ ካብ ምምጓስ ሓሊፉ ብዛዕባ እቲ ናብ ፒኤስጂ ማድሪድ ከም ተወሳኺ ገንዘብን ልዋጥ ናይ ኔይማር ሸጦ መደብ ተወጢንዎ ዘሎ ጋረዝ ቤል ግን ቢሒማ ይበለን ብዘይካዚ ኣብ ካልእ ግጥማት ኣትሌቲኮ ማድሪድ ምስ ጓዳላጃራ ትበሃል ጸወታ ኣካይዳ ኣብዚ ሙሉእ ተስዓደቕ ብዘይሸቶ ዝተዛዘመሉ ግጥም እቲ ካብ ሪያል ማድሪድ ብ30 ሚልዮን ፓውንድ ናብ ኣትሌቲኮ ዝተጸንበረ ማርከስ ሎረንተ ድሕሪ ቁሩብ ነሱ መማቐዩ ኣደዳ ቀይሕ ካርድ ኮይኑ ብዘይካዚ ጓዳላጃራ እውን ተጻዋታያ ካርሎስ ቬንቬራ ካብ ሜዳ ተባሪርዋ እዩ በዚ መዳይ ድማ ክልቲአን ጋንታታት ንጸወተአን ብ10 ተጻወቲ ኣሰላሲለንኦም ኣርሞሻሻዊት ክለብ ላሊጋ እስጳኛ ኣትሌቲኮ ማድሪድ ብጓዳላጃራ ከይትሰዓር ዘርኣየቶ መኸተ ዝነኣድ ነይሩ ከም ውጽኢት ድማ ብፍጹም ቅላዕ 5-0 ረቲዓታ ባየር ሙኒኽ ምስ ሚላን ገጢማ ኣብዚ ኣብ ስታዲየም ቺልድረን ሜርሲ ፓርክ ዝተኻየደ ጸወታ ባየር ሙኒኽ ኣብ ተወሳኺ ናይ 45 ደቂቕ ጎሬስካ ብዘመዝገበላ ሸቶ 1-0 ንኤስ ሚላን ተዓዊታትላ ኣካፋፋሊ ሪያል ማድሪድ ማርኮ ኣሰሲኒዮ ኣብ ብርኩብ ዘጋጥሞ ማሲቲ ነዚ ዝጅምር ዘሎ ዓመተ ስፖርት ከብኩር ምዃኑ ይግለጽ ኣሎም ሪያል ማድሪድ እዚ ተጻዋታይ ኣብ ብርኩ ዝርከብ መላግቦ ከም ዝተሃሰየ ኣብ ወግዓዊ መርበብ ሓበሬታ ሓቢራ ኣላ ንኽንደይ እዋን ካብ ጸወታ ከም ዝርሕቑ እኳ እንተዘይሓበረት ንዓመት መመላእታ ዝርሕቖ ምዃኑ ግን ምስቲ ተጻዋታይ ቅርበት ዘለዎም ይገልጹ ኣለዉ መስፈርቲ ኣሰሲኒዮ ነቲ ክወፅእ ዝተነገሮ ጋረዝ ቤል ኣብታ ጋንታ ክጸንሕ መገዲ ዝኸፍት ክኸውን ከም ዝኽእል ይግለጽ ኣርጀንቲናዊ ኮኸብ ተጻዋታይ ፓውሎ ዲባላ ካብ ጁቬንቱስ ክወፅእ ከም ዝተሰማምዐን እታ ጋንታ ድማ ብዛዕባ ንፖግባ ኣብ ምምላስ ዝሕግዛ ዝኽእል መገዲ ሃሶ ትብል ምህላዋ ተገሊጹ
ፖል ፖግባ ገና ዘይቀሰነ ምስ ምዃኑ ኣሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር ድማ ሓደ ካብ ኣድነቕቲ ናይዚ ኣርጀንቲናዊ ብምዃኑ ክልቲአን ጋንታታት ብናይ ምቅያር መስርሕ ክሰማምዓ ከም ዝኽእላ ይግለጽ። ምሕዳስ ጋንታ ትገብር ዘላ ማንቸስተር ዩናይትድ ኢጣልያዊት ኢንተር ሚላን ኣብ ውሽጢ ዝመጽእ 7 መዓልቲ ንሮሜሉ ሉካኩ ትደልዮ እንተኾይና 75 ሚልዮን ፓውንድ ጥራይ ከም ተሓታ ብጋዲ ሓቢራ ኣላ። ዝኸበርኩም ተኸታተልቲ መደብ ዩቲብ ቻነል ሲነማ ሰመረ ናይ ሎሚ መደባትና ኣብዚ ወዲእና ኣለና። ጽባሕ ብኻልእ መደብ ይራኸበና። ሰሰናዩ